በስመ አብ ወወልድ ወመንፈስ ቅዱስ አሐዱ አምላክ አመላ ዓለም እትርከቡ ህዝበ ክርስቲያን ናብዚ ክቡር በዓል ናይ ኣጋዕዝተ ዓለም ስላሴ ንዘብፅሓና እግዚኣብሔር ኣምላኽና ክብርን ምስጋናን ንዑ ይኹኖ። ካብዚ ብምቕፃል ንዝተዋህበኒ ዕድል ወረብን ዜማን ከስምዐ ናብኡ ከብለኩም። ምርጥ ዕለት እንተርእያ ኣብርሃም መዘምራኒሃ ለደብረ ብርሃን አርያም እንዘ ይብሉ ይዜም በልሳን ዘእያረምም አማን መንግስተ ስላሴ ዘለዓለም ሰአለም ሙሴ በእንተ ዘስቱ ህዝብ ሀበ አቡነ አብርሃም ይስሐቅ ወያዕቆብ ወይቤሎ አብርሃም ንግሮ ለእግዚአብሔር እንዘ ትብል ተዘከር እግዚኦ ኪዳነከ አብርሃም ፍቁርከ ይስሐቅ ቁልዬከ ወያዕቆብ ሀዘ አስተባዛሂከ ነስአ ሙሴ ሰለስተ አስማተ ከመዘይወስድ አምሃ ለንጉስ ወሰማይትኒ ይጸውሩ ስላሴ። ጸለሉ መላእክት። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በመጀመሪያ እትነ አቦታትና ናይ ቅዱሳን አምላክ ዝኾነ ህያው እግዚአብሔር ክብርን ምስጋናን አምልኾን ውዳሴን ወትሩ ጊዜ ንዑ ይኹን ነው። ንያዴና ናይ ቅድስተ ቅዱሳን ናይ ንጽህተ ንጹሓን ቅድስት ድንግል ማርያም ኣማላድነታን ተረዳእነት ናይ ኩሎም ቅዱሳን እግዚኣብሔር እተኣምኑን እትምሕፀኑን ኩልኹም ኦርቶዶክሳውያን ዝኸበርኩም ኣቦታተይ ካህናት ንምስጢር ተልእኾ ፈጣናት ዝኾንኩም ኣሕዋተይ ዲያቆናት ኩልኹም ምእመናን ምእመናት ብሓፈሻ ብስምቲ ዘፍቅረናን ዝፈትወናን ናይ ኣቦታትና ናይ ቅዱሳን ኣምላኽ እግዚኣብሔር ፍጹም ሰላምታ ከመይ ኣለኹም ኣሜን። እግዚኣብሔር ኣምላኽና ብኣና ብድኹማት ባሮቱ ዝኸበረን ዝተመስገነን ይኹን። እግዚኣብሔር ከም ፍቓዱ ሎሚ ኣነን ንስኻትኩምን እንመሃሃረሉ ትምህርቲ ኣርእስትና ኣብ ቀዳማይ ተሰሎንቄ ምዕራፍ 5 ቁፅሪ 18 ዘሎ ክኸውን እዩ። እቲ ቓል ከምዚ ይብል፣ ብዅሉ ኣመስግኑ። ነዚ ቃል እዚ ዝፀሓፈ ነዚ ቃል እዚ ዝፀሓፈልና መን እዩ እንተልና ሃዋርያው ብርሃን ዓለም ቅዱስ ጳውሎስ እዩ።
ነዛ በዓሉ ዝመስረታ ቅድስት ቤተ ክርስቲያን ናይ ተሰሎንቄ እነሆ ምስጋናኣ ኣብ እግዚኣብሔር ክትገብር ከም ዘለዋ ንእግዚኣብሔር ክተመስግን ከም ዘለዋ ኣብ ኣምላኻ ንኣምላኻ መስጊና እንሆ ንኣምላኻ ወዲሳ ክትነብር ከም ዘለዋ ዝፀሓፈላ መልእኽቲ እዩ። ነዚ ቃል እዚ ብእውነት ንምንታይ ተደልዩ እንተልና እንሆ ወዲ ሰብ ንኸመስግንን መንግስቱ ንኽወርስን እዩ ተፈጢሩ። ንሕና ዝተፈጠርናሉ ምኽንያት መጀመርያ መንግስቱ ንኽንወርስ ስሙ ንኽንውድስን እዩ። ምስጋና ንደቂ ሰባትን ንመላእክትን ሓደ ትገብሮም ሃብቲ ናይ እግዚኣብሔር እያ። ክልቲኦም ብሕብረት ዝዘመርሉ ግዜ እንተርእናዮ ኣብ ልደት ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ክልቲኦም ብሓባር ኮይኖም ዘመስገንዎ ምስጋና ስብሃት ለእግዚኣብሔር በሰማያት ወሰላም በምድሪ ስምረቱ ለሰብ ዝብል ቃል ብሓደ ከም ዘመስገኑ ንእግዚኣብሔር ኣብ ሰማያት ምስጋና ይኹን ከምኡ ድማ ሰላም ንደቂ ሰባት ኣብ ምድሪ ይኹን ዝብል ምስጋና ከም ዘመስገኑ ንርኢ። ስለዚ ምስጋና እንሆ መላእክትን ደቂ ሰባትን ኩሎም ዝጥቀምሉ ኮይኖም ደቂ ሰባት መንግስቱ ንኽንወርስ ስሙ ንኽንውድስ፣ መላእክቲ ቅዱሳን ድማ መግቦም ምስጋና እግዚኣብሔር ስለ ዝኾነ እንዳመስገኑ ይነብሩ። ስለዚ ንሕና ክነመስግን ስለ ዝግባአና ንእግዚኣብሔር ኣምላኽና ብምስጋና ክነመስግኖ ክንውድሶ ስለ ዝግባአና ኩልሻዕ ነዚ ቃል እዚ ክንገብሮ እዩ ቅዱስ ጳውሎስ ነዚ ቃል እዚ ፅሒፍልና። እቲ ቃል ብኩሉ ኣመስግኑ ይብል ማለት እዩ። ስለዚ ብመዝሙር ክንዝምር፣ ብመዝሙር ክነመስግኖ፣ ብጸሎት ክነመስግኖ፣ ብዝተፈላለየ ንእግዚኣብሔር ክነመስግን ከም ዝግባአና እዚ ሕሩይ ኣቕሓ እዚ ሕሩይ ናይ ቤተ ክርስቲያን ብርሃን ቅዱስ ጳውሎስ ፅሒፍልና እንርእዮ ቃል እዩ። ስለዚ እንሆ ንእግዚኣብሔር ክነመስግን፣ ምስ እግዚኣብሔር ክንነብር፣ ንእግዚኣብሔር ብምስጋና እንሆ ንእግዚኣብሔር ኩሉ ሻዕ ብምስጋና ንኣብ ቅድሚኡ ክንቀውም እግዚኣብሔር ነዚ ነገር እዚ ይደልየና። እግዚኣብሔር ቤተሰብ እንሆ ቅዱስ ዳዊት ስለ ምስጋና ክፅሕፍ እንከሎ ኣብ መዝሙሩ መዝሙር 150 ቁፅሪ 1 ክሳብ 2 ዘሎ እንታይ ክብል ከሎ ንሪዮ፣ ንእግዚኣብሔር ኣመስግንዎ፣ ንኣምላኽ ኣብ መቅደሱ ኣመስግንዎ፣ ኣብ ሰማይ ንዘሎ ሓይሉ ከዓ ኣመስግንዎ፣ ስለ ግብርታት ሓይሉ ኣመስግንዎ፣ ከም ልዕልና ዕቤቱ ኣመስግንዎ ይብል። ንእግዚኣብሔር ስለ ክብሩ፣ ንእግዚኣብሔር ስለ ዕቤቱ፣ ንእግዚኣብሔር ስለ ምሕረቱ፣ ንእግዚኣብሔር ስለ ኩሉ ውህበታቱ ክነመስግኖ ይግባአና እዩ። ስለዚ ነዚ ክብል እዩ ቅዱስ ነቢየ እግዚኣብሔር ቅዱስ ዳዊት ብኩሉ እንትናና ንእግዚኣብሔር ክነመስግኖ ከም ዝግባአና ፅሒፍልና። ስለ ዕቤቱ ክንውድሶን ከለና እግዚኣብሔር ዓብ ምዃኑ፣ እግዚኣብሔር ኣዝዩ ሙሉእ ምዃኑ፣ ኣብ ኩሉ ሙሉእ ምዃኑ ንክንገልፅ ክነመስግኖ ክንውድሶ ይግባአና። ነዚ ክብል እዩ ቅዱስ ዳዊት ነዚ ቃል እዚ ፅሒፍልና። ስለዚ ኩሉ ሻዕ ኣመስገንቲ ኮይና ክንርከብ ይግባአና። ንሱ ፈቃር፣ ንሱ መሓሪ፣ ንሱ ዘለዓለማዊ ምዃኑ ኣሚንና ተገዚእና ክነመስግኖ ይግባአና እዩ። ናይ እግዚኣብሔር ቤተሰብ ኩሉ ሻዕ መመስገንቲ ኮይና ክንርከብ እዩ ዝግባእ። ስለ ዝኾነ እዩ ነዚ ቃል ዝተፃሒፍና። ብልብና ኾነ እንሆ ብደጋዊ ብልሳና ኾነ ብኩሉ እንትናና ነዛ ፅዋር ምስጋና እዚኣ ተጠቒምና ናብ እግዚኣብሔር ንክንበፅሕ፣ ናብ እግዚኣብሔር ንክንቀርብ ይግባአና። ነዚ እዩ ክነመስግኖ ከም ዝግባአና ንዚ ቃል ዝፅሒፍልና። ናይ እግዚኣብሔር ቤተሰብ ኣብ ኩሉ እንትናና፣ ኣብ ኩሉ ጉዕዞና፣ ኣብ ኩሉ እንጓዓዞ ህይወትና ንእግዚኣብሔር ክነመስግኖ ከለና እግዚኣብሔር ኩሉ ሻዕ ኣብኡ ቀሪብና ክነመስግኖ ከለና ነቲ ንእሽተይ ዝበሃል ነገር ንእሽተይ ወላ ይኹን እንሆ ንዓይ ንእሽተይ እያ ወላ እዚኣ ንእሽተይ እያ እዚኣ ንዓይቲ ንዓይስ ኣይትግባአን እያ ከይበልና ንእግዚኣብሔር ብምሉእ ክነመስግን ይግባአና እዩ። ስለ ዝኾነ ዩ ነዚ ቃል ዝፅሒፍልና። ነዞም መመስገንቲ ኣብ ወንጌለ ሉቃስ ምዕራፍ 17 ካብ ቁፅሪ 11 ክሳብ 18 ዘሎ ቃል ንርእዮ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ናብ ኢየሩሳሌም ክኸይድ ከሎ ብመንጎ ሰማርያን ገሊላን ምስ ሓለፈ እንዳሓለፈ እንከሎ 10 ለምጻማት እንታይ ክብልዎ ከለዉ ንርኢ።
እግዚአብሔር መሓረና ወኢየሱስ ክርስቶስ መሓረና ክብልዎ ከለዉ ንርኢ። ወኢየሱስ ክርስቶስ መሓረና ክብልዎ ከለዉ ንርኢ። እነሆ እዞም ዓሰርተ ለምጻማት ምሕረት ናይ እግዚአብሔር ዝጽበዩ ዝነበሩ ለምጻማት ንጐይታናን ንኣምላኽናን ንመድሓኒናን ኢየሱስ ክርስቶስ እነሆ ኢየሱስ ኣድሕነና ወኢየሱስ መሓረና ክብሉ ከለዉ ንርኢ። ናይ እግዚአብሔር ቤተሰብ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ድማ ነዞም ዓሰርተ ለምጻማት ኪዱ ንጽሑ ግናኸ ምስክርነት መታን ክኾኖም ኪዱ ንካህናት ርእስኹም ኣመርምሩ ብምባል ናብ ካህናት ክኸዱ ከም ዘለዎም ኣዘዞም። ኣብዚ እንዳኸዱ ከለዉ ነጽሑ ዝብል ትቓል ነጽሑ ምስ ነጽሑ እዞም ዓሰርተ ዝነበሩ እቶም ትሸዓተ ከይተመለሱ ብኡ ገይሮም ከዱ። እቲ ሓደ ግና ስም ጐይታናን ኣምላኽናን መድሓኒናን ኢየሱስ ክርስቶስ እንዳመስገነ ስም እግዚኣብሔር ማለት እንዳመስገነ ስለ ዅሉ ውዕለት ናይ እግዚኣብሔር እንዳወደሰ ናብ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ተመሊሱ ንጐይታናን ኣምላኽናን መድሓኒናን ኢየሱስ ክርስቶስ ከም ዘመስገኖ ንርኢ። ጐይታናን ኣምላኽናን መድሓኒናን ኢየሱስ ክርስቶስ ዝነበሩሲ ዝሓወዩሲ ዝነጹስ ዓሰርተ ዘይኮኑን እቶም ትሸዓተ ዳበይ ከይዶም እንሆ ካብዞም ኩሎም ዓሰርተሲ እንሆ ዝሓደ ንክብሪ ናይ ክብሪ እግዚኣብሔር ክገልጽ ወይ ድማ ክብሪ እግዚኣብሔር ክመስግን ንድሕሪት ተመሊሱ። ስለዚ ንስኻ ድማ ኪድ እምነት ካሕውያ ትካላ ክብል ነቲ ለምጻም ዝነበረ ንዕኡ ከፋንዎ ከሎ ንርኢ። እግዚኣብሔር ኣምላኽና ክብርን ምስጋናን ንዑ ይኹኖ። ስለዚ ተገበረልና ውዕለት ስለ እግዚኣብሔር ኣምላኽና ዝገበረልና ውዕለት ክነመስግን ክንውድስ ይግብአና እዩ። እዞም ትሸዓተ ሰባት ውዕለቶም ረሲዖም እንሆ ወላ እንተነጽሑ ብኡ ገይሮም እኳ ትኸዱ፣ እዚ ሓደ ግና ክብሪ እግዚኣብሔር ክገልጽ ንድሕሪት ተመሊሱ ንኣምላኹ ኣመስገነ። ናይ እግዚኣብሔር ቤተሰብ ብዝግበረልና ውዕለት ናይ እግዚኣብሔር ትንኣሽቲ ዕበ ኩሉ ነገር እግዚኣብሔር ኣብ እግዚኣብሔር ኩሉ ንዕና ዓና ዝጠቕመና እዩ ዝገብረልና። ስለዚ እኖትና ኣሽትዕበ ኣነ ንስኻትኩምን እንዳመስገንና ኣብ ቅድሚ እግዚኣብሔር ቆይምና ምስጋንኡ ክነውሪ ምስጋንኡ ክነብዝሕ ይግባአልናይ እግዚኣብሔር ቤተሰብ። ስለዝኾነ እዩ ኩሉ ሰናይና ኩሉ ነገራትና ንእግዚኣብሔር ኣምላኽ ኣቕሪብና ወእግዚኣብሔር ስለቲ ዝገበርካለይ ውዕለት ስለቲ ዝገበርካለይ ክብሪ ስለቲ ዝገበርካለይ ነገር ስለ ኩሉ የመስግነካ ኣለኹ ክንብሎ ይግባአና እዩ። ቅዱስ ዳዊት ነዚ እዩ ኣብ መዝሙሩ 116 ካብ ቁፅሪ 12 ኣብ ክንዲቲ ሰናይ ዝገበረለይ ኩሉስ ንእግዚኣብሔር እንታይ ወሬታ ክመልሰሉ እየ ይብል። ስለቲ ኩሉ ዝገበረለይ ራእዩ ስለኣብ ክንዲቲ ኩሉ ሰናይ ዝገበረለይ እግዚኣብሔር እንታይ ወሬታ ክመልሰሉ እየ እንታይ ወሬታ ኢና ክንመልሰሉ ምስጋና ክነመስግን ግባአልና። ስለ እግዚኣብሔር እግዚኣብሔር ኣምላኽ ፈጢሩ ዘይምንን ኣምላኽ ፈጢሩ ዘይንዕቕ ኣምላኽ ፈጢሩ ዘይርስዕ ኣምላኽ ንዓና ዝገበረልና ውዕለት ንዓና ዝገበረልና ፍቕሪ ብዙሕ ስለ ዝኾነ ይናስ ይዕበ ከይበልና እግዚኣብሔር ሙሉእ በዓል ብዙሕ ምሕረት ምዃኑ ኣሚንና ክነመስግኖ ይግባአልናይ። ስለዚ ኩሉ ህይወትና ንምስጋና ዝተዳለዉ ሰባት ኮይንና ክንርከብ እግዚኣብሔር ብፀጉ ይደግፈና። ናይ እግዚኣብሔር ቤተሰብ ክነመስግኖ ዝግባአና እግዚኣብሔር ኣምላኽና ስለ ኩሉ ፅቡቕ ህያብ ስለ ኩሉ ፅቡቕ ነገር ካብኡ ንቕበሎ ነገር ንኩሉ ነገር ምስ ገበረልና ስለቲ ዝገበረልና ውሬታ ንመልሰሉ ልዕልና ከም ዝረኣና ቅዱስ ዳዊት ነዚ ነገር እዚ ነግሪድና ስለቲ ኩሉ ዝገበረለይ ስለቲ ኣክንዲቲ ኩሉ ሰናይ ዝገበረለይ ኩሉስ ንእግዚኣብሔር እንታይ ወሬታ ክመልሰሉ እየ ክንብል ይግባአናይ። ኣመስገንቲ ክንከውን ይግባአናይ። መማረርቲ ክንከውን ይግባአናን እዩ። ኣማረርቲ ተኮይንና ብእውነት ንእግዚኣብሔር ንሕዝን ኢና ንኸውን ንእግዚኣብሔር ንኸይነሕዝኖ ድማ እንሆ ኣመስገንቲ ኮይንና ክንርከብ ይግባአና። ኩሎም ቅዱሳን ኣቦታትና ኩሎም ኣቦታትና ኣብ ቅድሚ እግዚኣብሔር ዓስባ ዓወት ጨቢጦም እንብሎም ብእግዚኣብሔር ፅቡቕ ኣርኣያ ኮይኖም ኣርኣያ ኮይኖምና ዝኸዱ ወላ ድማ
ኣብ መሬት ዘለዉ ብቅድስና ዝመላለሱ ቦታትና ከይተረፈኮ ንእግዚኣብሄር ብምስጋና እዮም ዝቐርብዎ። እግዚኣብሄር ቤተሰብ ብምስጋና እንሆ ነቕሒና ክንፅበን ከለና እግዚኣብሄር ኣምላኽና ዝገብረልና እግዚኣብሄር ኣምላኽ ዝፍፅመልና ኣብ ዕለት ኣዝዩ ብዙሕ ምዃንና ኣሚንና ኣነ ንስኻትኩም ክነመስግን እዩ ዝግባእ። ስለዚ ኩሉ ነገር ዝገበረልና ኩሉ ነገር ዝሰርሐልና እግዚኣብሄር እንሆ ኩሉ ዝፈፀመልና ዓብ ከም ዝኾነ ኩሉ ድማ ንፅቡቕና ከም ዝኾነ ርኢና ንእግዚኣብሄር ክነመስግን ኣለና። ስለዚ ኩሉ ነገር በተተዋሃበና ህያብ ኣሚንና ክነመስግን ይግባእ። ስለዚ ንኩሉ ነገር እያ ቤተ ክርስቲያንና እንሆ ኣመስግኑ ኣመስግኑ ቅድሚ እግዚኣብሄር ነቲ ሓያል ትኾነ እግዚኣብሄር ኣመስግንዎ ኢላ ትምህረና እሞ ኣነ ንስኻትኩም ኣመስገንቲ ዲና ወይስ ኣማረርቲ? እግዚኣብሄር ዘፍቅረኩም ናይ እግዚኣብሄር ቤተሰብ እዚ ኩሉ ሽግርና ፈኩስን ሓላፋይን እዩ። እንሆ ኩሉ መከራ እኳ ተበፅሓና ኣዝና መስገንቲ ኮይንና ተረኺብና ንእግዚኣብሄር ደስ ነብሎ ሰባት ኮይንና ተረኺብና ክንርከብ እግዚኣብሄር ነዚ ነገር እዚ ዝደልየና። ስለዚ ኩሉ ህወትና ኣነን ንስኻትኩምን ንእግዚኣብሄር ንምስጋና ዝተዳለወ ህይወት ክኸውን ይግብኦ። ሪኢኹም ኣለኹም ቅዱሳን ብምስጋና ኣብ ቅድሚ እግዚኣብሔር ክቆሙ ከለዉ ብመዝሙር ብጸሎት ብኩሉ ኣብ ቅድሚ እግዚኣብሔር ክቆሙ ከለዉ ዘቕርብሉ ምስጋና እዩ። ወእግዚኣብሔር ክብርን ምስጋና ንዓኻ ይኹን ኢሎም እዮም ዘመስግንዎ። ቅዱሳን ኣቦታትና እንሆ ብመዝሙር ከመስግኑ ከለዉ ሓደ ካቦም ንርእዮ መን እንተልና ዘማራይ ወይ ድማ ጥዑመ ልሳን ቅዱስ ያሬድ እዩ። ቅዱስ ያሬድ እንሆ እናመስገነ ንእግዚኣብሄር ሎሚ ቤተ ክርስቲያን ዓብ ሃብቲ ተቐቢላ እትዝይሞ ዘላ መዝሙር ንቅዱስ ያሬድ ዝተዋህበ መዝሙር እዩ። እዚ ዝማሬ እዚ እንሆ ለይቲ ማህሌት ኣቦታትና ዝሓድርዎ ኩሉ ቅዱስ ያሬድ ዝደረሶ ድጓ ኹን ጾመ ድጓ ይኹን ኩሉ ናይ ቅዱስ ያሬድ ዝደረሶ መጻሕፍቲ ካብ እግዚኣብሄር ዝተረከቦ ቤተ ክርስቲያን እንዳመስገነትሉ ትነብር ዘላ ዓብ ሃብታ ሓደ ኻቡ እዩ። ናብ እግዚኣብሄር ኣምላኽ እስኻ ድንቅ ኢኻ፣ እስኻ ህያው ኢኻ፣ ውዕለትካታትካ ብዙሕ እዩ። ንስኻ ፍጥረታትካ ሙሉኣት፣ ፍጥረታትካ ጽቡቓት፣ ዘደንቕ ፍጥረት ፈጢርካ ኢልካ ንእግዚኣብሄር ብፍጥረቱን ብኩሉ ሓይሉን ክተመስግኖ ከለኻ እዚ ትደዓበየ ነገር እዩ። ናይ እግዚኣብሄር ቤተሰብ ንምስጋና ከመይ ኢና ንስኻትኩምን? ኣመስገንቲ ዲና ወይስ ኣማረርቲ? ህይወትና ነዚ ነገር ክንፍትሾ ይግባአና እዩ። ህይወትና ነዚ ፈትሽና እግዚኣብሄር ነዚ ናይ ሎሚ መከራና ንፅባሕ ክሕልፎ ስለ ዝኾነ ኩሉ ሻዕ ብንሆ እግዚኣብሄር ኣምላኸይ እዚ መፂን ዘሎ ፈተና ቀሊል እዩ፣ ካብዚ ዝዓበየ ፈተና ምስ መፀኒ ምፃሩ ከይስእንሲ እንሆ ንስኻ ነዚ ፈተና እዚ ከይመፀኒ ናባኻ ይፅልል ኣለኹ ናባኻ ይቐርብ ኣለኹ እንሆ ተመሲጠ ናባኻ ይቐርብ ኣለኹ ኢልና ናብ እግዚኣብሔር ክንቀርብ እግዚኣብሔር ኣምላኽ ነዚ ነገር እዚ ዝደልየና። ስለዚ ኣብ ህይወትና እንሆ ቅዱሳን ኣቦታትና ዝመሃሩና ቅዱሳን ኣቦታትና ዝነገሩና ቃል እንታይ እንተልና ምስ እግዚኣብሔር ደለና ሓድነት ምስ እግዚኣብሔር ደለና ማለት ፍቕሪ ለውሃት ምስ እግዚኣብሔር ደለና ኣብ እግዚኣብሔር ደለና ክብሪ ኩሉ ነገር ኣዝዩ ዓብ ክኸውን ከም ዝግባእ ምሂሮምና። እግዚኣብሔር ዘፍቅረኩም፣ እግዚኣብሔር መሓሪ ኣምላኽ እዩ፣ እግዚኣብሔር ለዋህ ኣምላኽ እዩ፣ እግዚኣብሔር ፈቃር ኣምላኽ እዩ። ብተመስጦ ብንቐርበሉ ግዜ እንሆ ብኩሉ ኣመስግኑ ከም ዝበለ ኣመስገንቲ ኮይና ተረኺብና ንእግዚኣብሔር ደስ ከነብሎ እዩ ዝግባአና። ነዚ ክብል እዩ ብእውነት እዞም ክልተ ቅዱሳን ሃዋርያት ኣብ ግብሪ ሃዋርያት ተፃሒፉ ንረኽቦ ኣብ ቅዱስ ሉቃስ ኣብ ዝፀሓፈ ግብሪ ሃዋርያት ምዕራፍ 16 ቁፅሪ 25 እቶም ክልተ ናይ እግዚኣብሔር ሃዋርያት ማለት ሃዋርያው ብርሃን ዓለም ቅዱስ ጳውሎስን ቅዱስ ሲላስን እንታይ ክገብሩ ከለዉ ንርኢ። እንሆ ኣዝዩ ከቢድ ፈተና ወላ እንተገጠሞም ወላ እስሩ ቤት እኳ እንተገጠሞም ኣብቲ እስሩ ቤት ኮይኖም ኣብ ግብረ ሃዋርያት መራፍ 16 ካብ ቁፅ 25 ንረኽቦ ቃል እዩ። ኣብቲ እስሩ ቤት ኮይኖም እውን ከይተረፈ ነቒሖም ንእግዚኣብሔር ስለ ኩሉ ውዕለታት የመስግኑ ነይሮም። ርኢኹም ኣለኹም ብምስጋንኦም ቤት ማእሰርቲ ዝኣክልታይ ኮይኑ ንርኢ ካብ ሰኸፍተ መንደቕደቕታ ከም ዝፈጠረ ርኢኹም ኣለኹም። ቅዱሳን ኣብ ቅድሚ እግዚኣብሔር ክቐርቡ ከለዉ ብእግዚኣብሔር ኣምላኽ ብዝህቦም ኣዝዩ ፍሉይ ፀጋ ዝኾነ ነገር ክገብሩ ኣየሸግሮምን። ስለዚ ብመፀሎቶም ኣብዚ ሰዓት እዚ ምስ ጸለዩ እዞም ክልተ ሃዋርያት ምስ ጸለዩ ቤት ማእሰርቲ
ኩሉ ከም ዝተኸፍተ ንርእዮ። እግዚኣብሔር ዘፍቅረኩም ተመስጦ ናይ መዝሙርና ከመይ ይኸውን? ብዝማሬ ክንዝምር ከለናስ ከመይ ይኸውን? ንድሌትና ንውሽጣዊ ስምዒትና ከነሕጉስ ኢልና ዲና ንዝምር ወይስ እግዚኣብሔር ደስ ከነብሎ ኢና ንዝምር? ምስጋና ናይ እግዚኣብሔር ምዃኑ ኣሚንና ዲና ንዝምር ወይስ ሰብ ክርኤልና ኣየ ክጥዕም ድምፁ ኣየ ክጥዕም ድምፃ ዋሓለ ክንበሃል ኢና? ኣሕዋተይ ናይ እግዚኣብሔር ቤተሰብ፣ ብዙሓት ድምፅና ነፀብቕ ኣለና ክብሉ ንድምፂ ናይ ስጋዊ ነገር ጥራይ ርኢ እዮም ካብ ቅድስቲ እምነቶም ዝኸሓዱ ኣዝዮም ምስጋና ብደቂ ሰባት ጥራይ ክረኽቡ ክብሉ ዝፀዓሩ ክንደይ ዝወደቑ ከም ዘለዉ ክንፈልጥ ኣለና። ምስጋናና ከምዞም ቅዱሳን እዚኦም ንእግዚኣብሔር እንቕብሎ ምስጋና ክቡን ይግባእ እዩ። ስለዚ ኩሉ ህይወትና ኣመስገንቲ ኮይንና ንእግዚኣብሔር ዕውት ስራሕ ሰርሕ ኢና። እግዚኣብሔር ደስ ኣቢልኩም ኒኢሉ ናይቲ ፍረ ናይቲ ዘቕረብናዮ ምስጋና ናቱ ፍረ ክህበና ኩሉ ሻዕ ክንሕጎስ ይግባኣና፣ ወይ ድማ ንእግዚኣብሔር ክንነግር ይግባኣና። ንእግዚኣብሔር ኣብ ቅድሚ እግዚኣብሔር ቆይምና ንእግዚኣብሔር ካብቲ ዝበና ፀጋ ነቲ ዝበና ፀጋ ማለት ንዕኡ ኣሚንና ንዕኡ ተቐቢልና ብኡ ክንዓቢ ብኡ ክንብርትዕ ነዚ ነገር እዚ ክንፅዕሪ ዘለና። ናይ እግዚኣብሔር ቤተሰብ ቅዱሳን ኩሉ ህይወቶም ብምስጋና ከም ዝሓለፍዎ ብፀሎት ከም ዝሓለፍዎ ክንጭንቕ ኣይግባአናን። ኣሕዋተይ ጭንቀትን ወይ ድማ ውሽጣዊ ሽግራትና ማለት ጭንቀት ክኸውን ይኽእል ጓህ ክኸውን ይኽእል እዩ። እዚ ኩሉ ናብ እግዚኣብሔር ከብፀሓና ኣዝዩ ከቢድ እዩ። ኣዝዩ ናብ እግዚኣብሔር ከብፀሓና ኣዝዩ ከቢድ እዩ። ናይ እግዚኣብሔር ቤተሰብ እግዚኣብሔር ኣምላኽና ኩሉ ሻዕ ተሓጎሱ፣ ብጎይታ ኢየሱስ ክርስቶስ ብጎይታ ተሓጎሱ፣ ደጊመ ድማ ተሓጎሱ ይብለኩም ኣለኹ ይብል ቅዱስ ጳውሎስ ኣብ ፊልጵስዩስ ምዕራፍ 4 ቁፅሪ 4 ብጎይታ ተሓጎሱ፣ ብጎይታ ኩሉ ሻዕ ተሓጎሱ፣ ደጊመ ተሓጎሱ ይብለኩም ኣለኹ እዩ ዝብል ትቓል። ኩሉ ሻዕ ሕጉሳት ክንከውን ስለቲ ሓጎስና ድማ ንእግዚኣብሔር እነቕርቦ ብሓጎስና ንእግዚኣብሔር እነቕርቦ ምስጋና ክኸውን ይግባእ እዩ። ወጎይታይ ስለቲ ኩሉ ነገር ዝገበርካለይ እንሆ ነፍሰይ ተሓጒሳያ እሞ ኣዝየ መስግነካ ኣለኹ ኢልና ስለ ኩሉ ውዕለታትን እግዚኣብሔር ክነመስግኖ ይግባአና። እግዚኣብሔር ዝፈትወኩም ናይ እግዚኣብሔር ቤተሰብ፣ እግዚኣብሔር ኣባና ዘለዎ ፍቕሪ ኣዝዩ ምሉእ ምዃኑ ንእግዚኣብሔር ኣምላኽና እንሆ ናባና ዘለዎ ፍቕሪ ተረዲና፣ እንሆ ካብ ሰማያት ሰማያት ወሪዱ፣ እንሆ ካብ ቅድስ ድንግል ተወሊዱ ንዓና ዝገበረልና ዕለት ዓብ ስለ ዝኾነ በዚ መስጊድና ንዕኡ ክብሩ ክንገልፅ እግዚኣብሔር ብፀጉ ይደግፈና። ነዚ ክብል ቅዱስ ጳውሎስ ኣብ ቀዳማይ ጢሞቴዎስ ምዕራፍ 6 ቁፅሪ 6 እንታይ ይብል? ይኣኽለኒ ምባል ዝሰፈኑ ሃይማኖት ዓብ ረብሓዩ ይብል። ይኣኽለኒ ክንብል ግባኣና። ይኣኽለኒ ምባል ዝሰፈኖ ሃይማኖት ዓብ ረብሓዩ ይብል። ዓብ ረብሓዩ ማለት እንታይ ማለት እዩ? ዓብይ ጥቕሙ ነቲ ምስጋና ኣብ ቅድሚ እግዚኣብሔር ኣዝዩ ዓብዪ ሪኢኹም ኣለኹም። ይኣኽለኒ ክንብል ግባኣና። በቲ ዘለና በቲ ዝሃበና እግዚኣብሔር ወእግዚኣብሔር ኣምላኸይ ስለ ዝሃብካና ኣዝየ የመስግነካ ኣለኹ፣ እዝሃብካኒ ፀጋ ኣዝዩ ብዙሕ ኢን ዓይልና ንእግዚኣብሔር ክነመስግኖ ይግባኣና። እግዚኣብሔር ዘፍቅርኩም ናይ እግዚኣብሔር ቤተሰብ፣ ንሃብቲ ደሊና ሃብቲ ምስ ረኸብካ ሃብቲ ምስ ሰኣንካ ንእግዚኣብሔር በጃ ኸኢልካ ትልምኖ፣ ሃብቲ ምስ ረኸብካ ግና ንእግዚኣብሔር ትገድፎ ማለት ኣይኮነን። ንእግዚኣብሔር ኣምላኽ ኣብ ግዜ ሽግርካ ኹን ኣብ ግዜ ጥቕሚ ኣብ ግዜ ፅቡቕካ ኣብ ኩሉ ንእግዚኣብሔር ኣምላኽ ክተመስግን እዩ ዘለዎ፣ ክነመስግን ይግባአልና። ኣብ ኩሉ ህይወትና መመስገንቲ ክንከውን እዩ ዘለና። ነዚ ነገር ኢና ንሆ ሃይማ ይኣኽለኒ ምባል ክንማሃር ይግባአልና። ይኣኽለኒ ምባል ተማሂረ ይብል ቅዱስ ጳውሎስ። ይኣኽለኒ ሪኢኹም ዝተዋህበኒ ፀጋ ይኣኽለኒ። እነሆ ካብዚ ሃብቲ እዚ ኣዝዩ ስጋዊ ሃብቲ ጥራይ ክንምነ ብስጋዊ ሃብቲ እውን ከም ሓደ ርኢኹም ኣለኹም ናይ እግዚኣብሔር ቤተሰብ፣ ሓደ ሃፍታም እኮ ኣዝዩ ሃፍታም ናይ ስጋ ዘመስግነሉ ግዜ ውሑድ እዩ። ሃፍታም ብእውነት ኩሉ ሻዕ ኣዝዩ ዘማርር ውሽጣዊ ሰላም የብሉን። ንሃፍቲ ቤን ክረክብ እምበር ንእግዚኣብሔር ብኸመይ ይሕጉሶ፣ ሃፍተይ ተጠቒመ ንእግዚኣብሔር ብኸመይ ደሰብሎ ይብልኒ። ንእግዚኣብሔር ስለዝሃብካኒ ሃፍቲ የመስግነካ ዝብል ሃፍታም የለን። መብዛሕትዎም ሃፍታማት ኣብ ስጋዊ ነገር ኣድህቦም እምበር ንመንፈሳዊ ነገር ኣድህቦ ዝገብሩ ውሕዳት እዮም። እግዚኣብሔር ዘፍቅረኩም። እንሆ ክቆሙ ከለዉ ሓደ ታሪክ ናይ ሓደ ሃፍታም ናይ ሓደ ድኻንሲ ኣብ ቅድሚ እግዚኣብሔር ቆይሞም ኣብ ቤተ መቅደስ ክልቲኦም ይፅልዩ ነይሮም። መቸም ሃፍታም ኩሉ ሻዕ ውሽጡ ይዓግበሉን እዩ፣ ሃብቲ ክውስኽ
ሃብተይ ከደንፍዕ ጥራይ እምበር ንእግዚኣብሔር ስለዝሃብካንስ ንሱ ይኣኽለኒ ኢሉ ከመስግን ብዙሕ ግዜ ኣይረአን። እዞም ክልተ ሃብታምን ድኻያነን እዮም ነሮም። እቲ ድኻ እንታይ ዝፅሊ ነይሩ መሲልኩም? ወኣምላኸይ ስለ ኩሉ ዕለታትካ ተመስገን፣ ንዓይኒ ሓጢአተኛ ባሮትካ ግን ዝብላዕ ናይ ዕለት እንጀራ ይሃበኒ ኢሉ ይፅሊ ነይሩ። ናይ ዕለት እንጀሩ ስኢኑ ናይ ዕለት እንጀራ ይሃበኒ ኢሉ ይፅሊ ነይሩ። እቲ ሃፍታም ከ እንታይ ኢሉ ይፅሊ ነይሩ? ወ እግዚኣብሔር ኣብዚ ዓዲ ዘለዉ ብዙሓት ሃፍታማት፣ ሰለስተ ኣርባዕተ ዝኾኑ ብዙሓት ሃፍታማት ኣለዉ፣ ኣብዚ ዓዲ ብዙሓት ሃፍታማት ኣለዉ እሞ ኣነ ዞም ከማይ ማዕረይ ዝኾኑ ሃፍታማት ንዕኦም ክበልፆም ስለ ዝደለኹ ናቶም ልዕልዮም ክኸውንስ ገንዘብ ወስኸኒ ኢሉ ናብ እግዚኣብሔር ፅሊ ነይሩ። ሪኢኹም ኣለኹም እግዚኣብሔር ንመን ከም ዝሰምዖ ፍሉጥ እዩ። እቲ ናይ ዕለት እንጀሩ ምስ ምስጋና ንእግዚኣብሔር ክልምን እንከሎ ክሳብ ሕጂ ዘፅናሓካ ንእግዚኣብሔር ኣምላኽ ይተመስገን፣ ንሕጂ ድማ ናይ ዕለት እንጀራ ይሃበኒ ኢሉ ናብ እግዚኣብሔር ኣምላኹ ፀብፃቡ ከቕርብ እንከሎ እቲ ኸንታይ ኢሉ ይዛረብ ነይሩ? ወእግዚኣብሔር በዓል እከለ ሚልዮነር እዮም፣ በዓል እከለ ቢልዮነር እዮም፣ ንዓይ ድማ ልዕልኦም ሃፍታም ግበረኒ፣ ናብዚ ዓዲ ድማ ስመይ ክፅዋዕ ኢሉ ፅሊ ነይሩ። እግዚኣብሔር እንሆ እቲ ሃፍታም ክፅሊ እንከሎ እቲ ሃብታም ፅልዮ ዝነበረ ፀሎት ንስጋዊ ሃብቲ እዩ፣ ሃብቲ ክውስኸሉ። እቲ ግን ዓለት እንጀሩ ስኢኒ ይፅሊ ነይሩ። ኣብ ሰዓት እዚ እቲ ሃፍታም ነቲ ድኻ ሰምዒዎ እንታይ ኢሉ ክፅሊ ከሎ? ናይ ዕለት እንጀራ ይሃበኒ። ኣንታ ናይ ዕለት እንጀራ ይሃበኒ ኢልካ ትፅሊ? ኣነ ብዙሕ ሃብቲ ክብደል ኣለኹ፣ ብዙሕ ሃብቲ ሃበኒ፣ ብዙሕ ገንዘብ ሃበኒ ኢለን እግዚኣብሔር ብዙሕ ሃብቲ እንዳለመንኮስ ንስኻ ነዚ ንእሽተይ ናይ ዕለት እንጀራኻ ስኢንካ ኢሉ ገንዘብ ሂቡ ንዓኺ ኣይትቃፅፀኒ ክይድሓኒ ገዛኻ፣ ኣነ ግን በይነይ ክብሕቶ ፀሎት ኢልዎ ናይ እግዚኣብሔር ቤተሰብ። ነቲ ድኻ እግዚኣብሔር በቲ ሃፍታም ገይሩ ረድእዎ። እቲ ሃፍታም ሙሉእ መዓልትን ለይትን ፀሊውን እግዚኣብሔር ኣይሰምዖን፣ ምክንያቱ ዝሃበ ሃብቲ እውን ኣይተጠቀመሉን። እቲ ድኻ ግን እንታይ ገይሩ መሲልኩም? በዚ ሃብቲ እዚ እግዚኣብሔር ብዝሃቦ ናይ ዕለት መግቡ እንዳመስገኖ እግዚኣብሔር ኣምላኸይ ተመስገን፣ ንዓይ ንባሮትካ፣ ንዓይ ንሓጢ ባርያኻ፣ ንዓይ ንድኻ ባርያኻ ሲ በዚ ሃብቲ እዚ ጌርካ በዚ ገንዘብ እዚ ክሒዝካ እኒኻ እሞ የመስግነካ እንዳለ ተመሊሱ። ናይ እግዚኣብሔር ቤተሰብ እግዚኣብሔር ቅኑዕ ኣምላኽ እዩ። እግዚኣብሔር ለዋሕ ኣምላኽ እዩ። እግዚኣብሔር ኣምላኽ መሓሪ ኣምላኽ እዩ። ኣነ ንስኻትኩም ብምስጋና ብንቐርቦ ግዜ ና ዋጋ ናይ ምስጋናና ከም ዝበና ክንፈልጥ ይግባአና እዩ። ዋጋ ምስጋናና ብዙሕ ምዃኑ ክንርዳእ ይግባአና። ዋጋ ምስጋናና ብዙሕ ፀጋ ከም ዘምፃልና ክንፈልጥ ይግባአና። እግዚኣብሔር ኣምላኽና ብእውነት ኩሉ ህይወትና ብመዝሙር ብፀሎት ብኩሉ ነገር ውዕለታቱን ምስጋናኡን ክነብዝሕ ይግባአና እዩ። ናይ መወዳእታ ጥቕስና እንታይ ይብል? ቅዱስ ጳውሎስ ኣብ ኤፌሶን ምዕራፍ 5 ካብ ቁፅሪ 19 እንታይ ይብል ቅዱስ ጳውሎስ? ብመዝሙርን ብቕኔን ብመንፈሳዊ ዜማን ንሓደ ሕድኩም ተዘራረቡ፣ ንጎይታ ብልብኹም እናዘየምኩም፣ ስለ ኩሉ ነገር ብስም ጎይታና ኢየሱስ ክርስቶስ ኩሉ ሻዕ ኣመስግንዎ ይብለና። ብመዝሙር ብመንፈሳዊ ዜማ ኣመስገንቲ ኮይንና ክንርከብ ከም በዓል ቅዱስ ያሬድ ኣቦታትና ከምቶም 24 ሰዓት ከይሰልከዮም ንእግዚኣብሔር ቅዱስ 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 እግዚኣብሔር ኣምላኽ መንግስትኻ ንዘለኣለም እዩ፣ መንግስትኻ ዘለኣለም ኣለም እዩ፣ ንስኻ ፈቃድ ኣምላኽ ኢኻ ኢሎም ናብ ቅድሚ እግዚኣብሔር ብምስጋና ዝነብሩ ቅዱሳን መላእኽቲ ካብኦም እንሆ እዚ ነገር ዝተማሂርና እዞም ቅዱሳን እዚኦም ብዝመሃሩና ኣነ ንስኻትኩም ኣመስገንቲ ኮይንና ክንርከብ እግዚኣብሔር ብፀጉ ይደግፈና። ካብ ጭንቀት፣ ካብ ተስፋ ምቁራፅ፣ ካብ ኩሉ ወፂኢና ንእግዚኣብሔር ኣምላኽ ቀሪብና ክነመስግኖ ወላ ብዝሸገረና ግዜ እግዚኣብሔር ኣምላኽና ክነመስግን እግዚኣብሔር ብፀጉ ይደግፈና። ዝመሃረና፣ ዝገሰፀና፣ ዝማዓደና ናይ ኣቦታትና ናይ ቅዱሳን ኣምላኽ እግዚኣብሔር ክብርን ምስጋና ንዑ ይኹኖ። ንዓይንድኹም ናይ ሓውኹም ፅኒ ኢልኩም ዝሰማዕኩም እግዚኣብሔር ኣብትገብሮ ፆምን ፀሎትን ፅኒ ኢሉ ይስማዕኩም። ወስብሃት ለእግዚኣብሔር ወለወላዲቱ ድንግል ወለመስቀሉ ክቡር ኣሚን።
አብርሃም አብርሃም በእግዚአብሔር ተአመነ አብርሃም አብርሃም በእግዚአብሔር ወፃ ምድረ ካራን ሰላም ጥዕና ሃበለይ ዝኸበርኩም ተመልከትና ከመይ ተቐኒዩ ሰዓትና ኣኺሉ መርሃ ግብርና ጀሚሩ ኣሎ ኣብ ናይ ሎም ማዓንቲ ቤተ ክርስትያን መልሲ ኣለዋ መርሃ ግብርና ብዛዕባ ቅዱሳን ሰማእታት ዝተመልከተ መርሃ ግብሪ ኢና ፃንሒት ክንገብርና ኣብ መርሃ ግብርና ፃንሒት ዝገብሩ ድማ ዲያቆን ንጉሱ ተኽላይ እዮም ዝኾኑ ንስኻትኩም እውን ክሳብ መወዳእታ ምስ መርሃ ግብርና ፃንሒት ክትገብሩ ብክብሪ ንዕድም ሰናይ ፃንሒት እሺ ዲያቆን ንጉሰ ተኽላይ ፍቓደኛ ኮይንኩም ኣብ መርሃ ግብርና ስለዝተረኸብኩም ኣዝየ የመስግን እንኳዕ ድሓን መፀ እንኳዕ ድሓን ፀናሕኹም ኣነ እውን ስለዝዓደምኩም ንብጣዕሚ እየ ዘመስግን እሺ ሙሕራይ ያው ሎም ማዓንቲ ኣብ ቤተ ክርስትያን መልሲ ኣለዋ መርሃ ግብርና ምስ ተመልከቲ ወይ ድማ ፃኒሒት ክንገብሮ ዝደለና ርእሲ ሓሳብታ እዩ ብዛዕባ ሰማእታት ኮይኑ ሰማእታት እንብሎም ንመን እዮም ቅድሚ ምባልና ካብ ቃል ንጀምር እሞ ሰማእቲ ማለትታይ ማለት እዩ ሰማእታት ኢና ንፅውዖ ምስ እንመን እዮም ከመይ ዝበሉ እዮም ዝብል ሓሳብ ምስ ተመልከቲ ፃኒሒት ንግበር ፅቡቅ ቅድሚ ሰማእታት እንመን እዮም ዝብል ካብ ትርጉሙ ክንጀምር እንተለና ሰማእት ዝብል ቃል ናይ ግእዝ ቃል እዩ ስርወ ቃል ከዓ ሰምኣ ካብ ዝብል ናይ ግእዝ ቃል እዩ ዝመፀ ሰምኣ ምስክር ኮነ ማለት እዩ ሰምኣ ኣ እንጥቀሙ ከዓ ብትግርኛ ዓይልና ንፅውዖ ኣ እዩቱ ስለዚ ሰምኣ ምስክር ኮነ ምስክር ማለት እዩ ስለዚ ሰማእት ማለት ምስክር ማለት እዩ ሰምኣ ምስክር መስከረ እንድሕር ኮይኑ ሰማእት ከዓ ምስክር ወይ ከዓ ምምስካር ምስክር ኮነ ዝብል ይህበና ስለዚ ሰማእት ምስክር እዩ ብዝብል ንሓዞ ምዚ ተተሓዘ ሰማእታት ንመን እዮም ናብ ዝብል ሕቶ ብሰፊሑ ክንሪኦ እንተለና እዚ ቃል እዚ ኣቐዲምና ጎይታና መድሕና የሱስ ክርስቶስ ስም እዚ ሰማእታት ዝብል ስም እዚ ዝሃቦም ንሃዋርያት እዩ ኣብ ሓድሽ ክዳን ንርኢ እንተለና ሰማእታት ምስክራተይ ክትኮኑ ኢኹም ኢሉ ስም እዚ ዝሃቦም ጎይታና መድሕና የሱስ ክርስቶስ ንሃዋርያት እዩ ኣብ ሃዋርያት ግብሪ ሃዋርያት ምዕራፍ ሓደ ቁፅሪ 8 እንረኽቦ ሓደ ቃል ኣሎ ኣብ ኢየሩሳሌም ኣብ ኩላ ይሁዳን ኣብ ሰማርያን ክሳዕ ወሰን ምድሪ መሰኻኸረይ ክትኾኑ ኢኹም ኢልዎም እዩ ጎይታና መድሕና የሱስ ክርስቶስ መሰኻኸረይ እትብል ቃል ሰማእታተይ ክትኾኑ ኢኹም ማለት እዩ ትርጉሙ ስለዚ ንሃዋርያት ዝተውሃወ ስም እዩ ማለት እዩ ጎይታና መድሕና የሱስ ክርስቶስ ንሃዋርያት መሰኻኸሪ ይብሎም እንተሎ ባዕሉ መጀመርያ ምስክር ኮይኑ እዩ ጎይታና መድሕና የሱስ ክርስቶስ ምስክር ክኸውን ከምዝተወለደ እውን ባዕሉ ብቓሉ ነጊሩና ኣሎ ኣብ መፅሓፍ ቅዱስ ኣብ ዮሃንስ ወንጌል ምዕራፍ 14 ቁፅሪ 6 መፅሓፍ ቅዱስ ከምዚ ይብል ኣብ ሓደ እዋን ጲላጦስ ድማ ይብል እምበኣርከስ ንጉስ ኢኻ በሎ ኢየሱስ ድማ ኣነ ንጉስ ምዃኒ ንስኻ ትብል ኣለኻ ምስ በሎ ኣነ ንሓቂ ከመስክር እየ ዝተወለድኩ ይብል ጎይታና መድሕና የሱስ ክርስቶስ ንምንታይ ዝተወለድኩ ንሓቂ ከመስክር እየ ዝተወለድኩ ምእንቲ እዚ እውን ናብ ዓለም ዝመፃኹ ምስ በለ ካብ ሓቂ ዝኾነ ኩሉ ከዓ ቃለ ይሰምዕ ናይ ኢየሱስ ክርስቶስ ቃል ዝሰምዕ ካብ ሓቂ ዝኾነ ሰብ እዩ ስለዚ ሃዋርያት ንኢየሱስ ክርስቶስ ስለዝመስሩ ኢየሱስ ክርስቶስ ምስክር ስለዝኾነ ብዛዕባ ሓቂ ስለዝመስክር ባዕሉ እውን ሓቂ ስለዝኾነ ኣነ መገድን ሓቅን ሂወትን እየ እዩ ዝበለ ጎይታና መድሕን የሱስ ክርስቶስ ስለዚ ሓቂ መን እዩ ኢየሱስ ክርስቶስ ስለዚ ብዛዕባ ሓቂ ምምስካር ማለት ብዛዕባ ኢየሱስ ክርስቶስ ምምስካር እዩ ማለት እዩ እዚ ንሃዋርያት ዝተዋሃቦ ክኸውን እንተሎ ንኩሉ ክርስትያናት ከዓ ንኩሎም ክርስትያናት ዝተዋሃበ ቃል ኣሎ ትእዛዝ ኣሎ እንታይ ዝብል ዩሱ ንኩሉ ኣብ ቅድሚ ሰብ ዝምስክረለይ ትብል ቃል እዚኣ ሰማእት ዝኸውን ማለት እዩ ዝምስክረለይ ኣነ ከዓ ኣብ ኣቦይ ክምስክር ኣብ ቅድሚ ኣቦይ ክምስክረሉ እየ ኣብ ሰማያት ኣብ ዘሎ ኣቦይ ማለት እዩ
ኣብ ቅድሚ ሰብ ንዝክሕደኒ ግና ኣነ እውን ኣብ ቅድሚ እቲ ኣብ ሰማይ ዘለቦይ ክክሕደ እዩ። ስለዚ ንኩሉ ሰብ ድሕሪ ሃዋርያት እውን ንኩሉ ክርስትያናት ዝተዋሃበ ትእዛዝ እዩ ማለት እዩ። ሰማእት ምኳን ሰማእታት ንመን እዮም ክንብልን እንተለና ኣቦና ቅዱስ ኤፍሬም ብደንብ ገይሩ ገሊፅዎ ኣሎ ናይ ሰማእታት ንመን ከም ዝኾኑ። ከምዚ ይብል ኣማን መነኑ ሰማእት ጣዕማ ለዛ ዓለም ወከኣው ደመሙ በእንተ እግዚኣብሄር ወተኣገሱ ሞተ መሪረ በእንተ መንግስተ ሰማያት። ናብ ትግርኛ ክትርጎም እንተለ እንታይ እዩ? ሰማእታት ናይዚ ዓለም ጣዕሚ ብሓቂ ንዓቑ፣ ብሓቂ ምእንቲ እግዚኣብሄር ኢሎም ከዓ ደሞም ኣፍሰሱ። ምእንቲ መንግስተ ሰማያት ምእንቲ ክረኽቡ ድማ መሪር ሞት ተቐበሉ። ሞት ጥራሕ ኣይኮነን መሪር ሞት ተቐበሉ። ስለዚ ካብዚ ተበጊስና በብነጥብ ንምርኣይ ሰማእታት ንመን እዮም ዝብል ናይ መጀመርያ ናይዚ ዓለም እዚ ጣዕሚ ዝነዓቑ ሰማእታት እዩ። ናይዚ ዓለም ጣዕሚ ጣዕሚ ክልተሎ ምብላዕ ምስታይ ተተሓዘ ኣይኮነን። ጣዕሚ ዝበዘሎ ናይዚ ዓለም እዚ ሓጢያት ማለት እዩ። ሓጢያት ብስጋ ዓይኒ ክንሪኦ እንተለና ጥዕምቲ እያ። ብመንፈሳዊ ዓንሪ ክንሪኣ እንተለና ሓጢኣት ከዓ ዕረዕረ እያ ትብል። ስለዚ ዝተፈላለዩ ዝሙት ዝተፈላለዩ ሓጢኣታት ርክሰት ማለት እዩ ወያላ ስርቂ ይኹን ዋ ዝተፈላለዩ ነገራት እዚኣቶም ጥዑማት እዮም ንመን ብስጋ ዓይኒ ክንሪኦ እንተለና። ስለዚ እዚ ኩሉ ዝነዓቁ ማለት እዩ ናይዚ ዓለም ጣዕሚ ክባሃል እንተሎ እንታይ ይብል ቅዱስ ያዕቆብ ሃዋርያ ያዕቆብ ምዕራፍ 4 ቁፅሪ 4 ኣቱም ዘማውያን ነዚ ዓለም እዚ ምፍቃር ንእግዚኣብሔር ምፅላእ ከም ዝኾነ ዶ ኣይትፈልጡን ኢኹም? ነዚ ዓለም እዚ ምፍቃር ዓለም ክብላል ንብረሉ ዓለም እንታይ ኮነስ ሓጢኣት ማለት እዩ። ነዚ ዓለም እዚ ዘፍቅር ፀላኢ እግዚኣብሔር ይኸውን ኢሉ ተዛሪበሉ። ስለዚ ናይ ስጋ ባህጊ ናይ ስጋ ኩሉ ነገር እዚ ጥዑም ነገር እንብሎ ንሓጢኣት ዝነዓቑ ብሓቂ ዝነዓቑ እዩ። ንግዜ ኮነ ብሓቂ ዝነዓቑ ሰማእታት ይበሃሉ። እቲ ካልኣይ እንታይ እዩ? ደሞም ስለ እግዚኣብሔር ዘፍሰሱ ማለት እዩ። ኣላውያን ነገስታ ዝተፈላለዩ ጨካናት ሰባት እንድሕር ሃይማኖትኩም ዘይክሓድኩም እንድሕር እግዚኣብሔር ዘይክሓድኩም ክንቀትለኩም ኢና ክብልዎም እንተሎ ሃይማኖትና ካብ ንክሕድ ንእግዚኣብሔር ካብ ንክሕድ ቀተሉና ኢሎም ደሞም ዘፍሰሱ ከዓ ምእንቲ እግዚኣብሔር ኢሎም ሰማእታት ይበሃሉ። ከምኡ እውን ስለ መንግስተ ሰማያት፣ መንግስተ ሰማያት ወንጌል እውን ወንጌል መንግስተ ሰማያት ትበሃል። ንምንታይ ከም ትበሃል? ብወንጌል ኣብ ወንጌል ተፃሒፉ ዘሎ ትእዛዛት ፈፂምና ሕጊ ፈፂምና መንግስተ ሰማያት እንወርሰሉ መገዲ ስለ ዝኾነት ወንጌል መንግስተ ሰማያት ትበሃል። መንግስተ ሰማያት ብቁማ ከዓ መንግስተ ሰማያት ትበሃል። ስለዚ ስለ መንግስተ ሰማያት ኢሎም መሪር ሞት ዝተዓገሱ ማለት እዩ። መሪር ሞት ዝተዓገሱ እዚኣቶም እንታይ ይበሃሉ? ሰማእታት ተባሂሎም ይፅውዑ ማለት እዩ። ምእንቲ ፅድቂ ከዓ ዝስደዱ እዚኣቶም ኩሎም ሰማእታት ይበሃሉ። ብተወሳኺ ከዓ ምስዚ ምእንቲ ኢየሱስ ክርስቶስ ስለ ኢየሱስ ክርስቶስ ኢሎም ዝስደዱ ከዓ ካብ ቦታ ናብ ቦታ ጥራሕ ኣይኮነን ካብ ሓጢኣት ናብ ፅድቂ ዝስደዱ ሓጢኣት ሓዲጎም ናብ ፅድቂ ዝስደዱ እዚኦም ምእንቲ ኢየሱስ ክርስቶስ ኢሎም ሰማእታት ይበሃሉ። ካብዚ ዓዲ እዚኣ እንታሳጋግኹም ናብ ካሊእ ህደሙ ስለ ዝብላ መፅሓፍ ቅዱስ ናብ ካሊእ ምዳብ ክርስትያን ስቕ ኢሉ ኣይኮነን ሰማእትነ ዝቕበል ንኩሉ ግዜ ኣለዎ። ኢየሱስ ክርስቶስ እውን ካብ ኣይሁድ ብዙሕ ግዜ ተሓበዩ እዩ። ስለዚ በርሒ ኣይኮነን ከምህረና እንተለ እዩ። ስለዚ ንስሓ እንተይ ኣተና ብዙሕ ነገር እንተይገበርና ብግድ ንሰማእት ንቕበል እያ ይበሃልን ተመፅኡ ኣጋጣሚ እዩ እሱ ሽግር የብሉን እዩ። ግን በቃ ብትዕቢት ሰማእትነ ተቐበል እየ ክንብል የብልናን ከምዘይብልና ህደሙ እዩ ዝበለ ሃዋርያት እውን ይሃድሙ ነይሮም። ስለዚ ፈርሑ ኣይኮነን ኢየሱስ ክርስቶስ ስለዚ ፈርሒ እንተይኮነስ ንኩሉ ግዜ ስለ ዘለዎ እዩ። ሓደ ሰብ ንስሓ ኣትዩ ኩሉ ነገር ተዳልዩ ቆሪቡ እንተኮይኑ እምበር ምንም ተይተዳለየ ሰማእትነት ከም ተቐበል ክብል እዙይ ትዕቢት ከም ዝኾነ እዩ ዘምህርአና ዘሎ። ስለዚ ብሓፈሻ ክንሪኦ እንተለና ናይ ሰማእትነት ትርጉምን ሰማእታት ንመን እዩ ዝብል ብሓፂሩ እዚ ይመስል። ያ ትርጉሙ ሰፊሕ እዩ። ካብ ባሕሪ ብጭልፋ ኢና ዝርአና ክሻ ሕጂ እሹ ምሕራ ይቐኒለይ ናብቲ ዝቕፅል ሓሳብ ክኸድካ ኣለኹ። ሰማእትነት ኣብ ክንደይ ይኽፈል? ከም ኣብነት ገሊፅና ክንሪኦ ንኽእል ሓሳብ ኣሎ ዶ? ዚ ሊቃውንቲ ኣቦታትና ሰማእትነት ብብዙሕ ገይሮም ብዙሕ ኣከፋፈል ኣለው። ንምእመናን ምእንቲ ክረድኦም ኢሎም ብዝተፈላለየ መገዲ ይመቕልዎ እዮም ወይ ከዓ ይኸፍልዎ እዮም። ንሕና ከዓ ንሕጂ ዝኸውን ተወሰነ ኣከፋፍላ ንርአ። መጀመርያ ኣብ ክልተ ይምቀል ሰማእታት ሊቃውንቲ ከምህርና እንተለዉ ሰማእትነት ኣብ ክልተ እዩ ዝምቀል። ሰማእት ዘእንበለ ደምን ሰማእታት ዘደምን እንታይ ማለት እዩ? ሰማእታት ናይ ዘእንበለ ደም ማለት ደሞም ተየፍሰሱ ሰማእታት ዝኾኑ ኣለዉ። ከመይ ክንሪኦን? ደሞም ኣይፍሰሱ የተቃተሉ ግን ምስ ኣጋንንቲ እናተቃለሱ ምስ ስገኦም እናተቃለሱ ብዙሕ ነገር ብፆምን ብፀሎትን ዝቃለሱ ኣለዉ ማለት እዩ። ሰማእታት እዮም እዚኣቶም ብዙሕ
ምስክራት እየም ማለት እየም ሰማዕታት ዘደም ያው በሰይፊ ዝተሰየፉ ናብሓዊ ዝተደብረዩ ናብ ዝተጠመዩ ኣንበሳታት ዝተደርበዩ ብዙሕ መከራ ዝበፅሖም ናብ ዝፈርሐ ማይ ዝተደብረዩ እዚኣቶም ኩሎም እዚኣቶም ሰማዕታት ዘደም ናይ ደም ሰማዕታት ይበሃሉ። ብኣፈፃፅሙኡ ግና እንደገና ኣፈፃፅም ኣሎ። ብኣፈፃፅሞም ከዓ ኣብ ሰለስተ ይመቕልዎም ሊቃውንቲ። ናይ መጀመርያ ቀይሕ ሰማዕትነት ዝበሃል ኣሎ። ብቀለም ፈልዮም ክሪእዎ እንተለዉ ቀይሕ ሰማዕትነት ሬድ ማትሪደም ዝበሃል ኣሎ። ቀይሕ ሰማዕትነት ከምቲ ዓንትቡ ዝበልናዮ ደሞም ዘፍሰሱ ማለት እዩ፣ ዝተሰውኡ ሰማዕት ዝኾኑ። ንኣብነት ከምኒ ቅዱስ ጳውሎስ ሓምለ ሓሙሽተ እነኽብሮ በዓሎም እነኽብሮ ናይ ቅዱስ ጳውሎስን ናይ ቅዱስ ጴጥሮስ ንበዓል ኣሎ። እሳቶም ሰማዕታት ዘደም እዮም ማለት እዩ። ቅዱስ ጳውሎስ ብሰይፊ ዝተሰይፉ ዝሞተ ሰማዕቲ ዝኾነ፣ ቅዱስ ጴጥሮስ ከዓ ከም ጎይታይ ንዓቐበይቲ ስቀልኒ ቁልቁል ስቀልኒ ኢሉ ዝተሰቐለ። እዚኣቶም ሰማዕታት ዘደም እዩ። ከምኒ ቅዱስ ጊዮርጊስ፣ ከምኒ ቅዱስ መርቆሬዎስ፣ ከምኒ ቅድስት ኣርሴማ ብዙሓት ሰማዕታት ዘደም ኣለው ማለት ደሞም ዘፍሰሱ። ስለዚ ቀይሕ ሰማዕትነት ማለት እዚ እዩ። ካሊእ ቆፅለዋይ ወይ ከዓ ሓምለዋይ ሰማዕትነት ዝበሃል ኣሎ። እዚ ብብዝሓት እዚ ዝምደቡ ገዳማውያን እዮም። ኣብ ምነና ሂወት ዘለዉ ምሰጋንንቲ እናተቃለሱ ምስ ውስጣዊ ፀሮም እናተቃለሱ ብፆምን ብፀሎት ፍልይ ብዝበለ ማለት እዩ ኣብ ገዳም ዘለዉ ብተጋድሎ ገዳማውያን ኣቦታት፣ ባህታውያን፣ መነኮሳት እዞም ኩሎም ኣብዚ ይምድብዎ ማለት ኣብ ቆፅለዋይ ወይ ከዓ ሓምለዋይ ሰማዕትነት ግሪን ማርቲደም ኢሎም ይፅውዕዎ ብእንግሊዝኛ። እቲ ሳልሳይ ፃዕዳ ሰማዕትነት ከዓ ዝበሃል ኣሎ፣ ዘ ዋይት ማትሪደም ዝበሃል እዩ። እዚ ከዓ ኣብ ሰብኣ ዓለም ንኩላትና ዝምልከት እዩ። እዚ ሰብኣ ዓለም ኣብ ሓዳር ክኸውን ይኸውን ዝነብሩ ግን ናይ እግዚኣብሔር ሕጊ እናኽበሩ ብቅዱስ ሓዳር ክኸውን ይኽእል ዝኽብ ናይ እግዚኣብሔር ሕጊ እናኽበሩ ብፆም ብፀሎት ምፅዋት እናሃቡ ንስሓ እናኣተው እናቆረቡ እዚ ኩሉ እናፈፀሙ እዚ በዓሉ ሰማዕትነት ስለዝኾነ ማለት እዩ። ናይ ሰማዕትነት ስለዝኾነ ካብ ወርቂ ብዙሕ ገንዘብ ኢልና ሃይማኖትና ንቐይር ንሕና ንእግዚኣብሔር ምምላኽ ይሕሸና ኢሎም ሰማዕታት ዝኾኑ ኣለው። እዚኣቶም ፃዕዳ ሰማዕትነት ኢሎም ይምድብዎ ቦታትና። ምዙ ተተሓዘ ናይ ሰማዕትነት ናይ ሓባር መግለፅታት ከዓ ኣለዎ። ምዙ ተተሓዘ ዝተፈላለዩ ሰማዕታት ርኢና ኣለና። ማዕር ናይ ሓባር ከዓ መግለፅታት ኣለዎ ሰማዕትነት። እንዳይ መጀመርያ እንታይ እዩ ሃይማኖቶም? ኩሎም ሰማዕታት ኩሎም ዓይነት ዋላቶም ቀያሕቲ ዝብልናዮም ይኹን ቶም ፃዕዳ ቶም ቆፅለባይ ዝብልናዮም ናይ መጀመርያ መግለፂ እዮም። ሃይማኖቶም ንድርድር ኣየቕርቡን ኩሎም ብሃይማኖት ቀልዲ የለን እዩ ኩሎም ዘመሳስሎም። ካሊእ ስለ ክርስቶስ ኢሎም ዝበፅሖም መከራ ብፀጋ እዮም ዝቕበልዎ። ዘስካሕካ ዝተፈላለየ መከራ እንኳለቶ ብፀጋ እዮም ኣየጉረምርሙ ማለት እዩ። ስለዚ ብፀጋ ዝቕበሉ እዮም። ብሰብነቶም ከዓ ብሂወቶም ዝሰብኩ እዮም ማለት እዩ። ኣርኣያ ኣብነት ዝኾኑ እዮም ወይ ከዓ ንእግዚኣብሔር ዘኽብሩ እዮም ብሰብነቶም። ወንጌሎም ብደሞም ከዓ ወንጌል ፅሒፎም ንዘይኣመኑ ዘእምኑ ንክሓድያን ዘእምኑ ማለት እዚኣቶም ብወንጌል ብደሞም ወንጌል ፅሒፎም ኣርኣያ ዝኾኑ እዚኣቶም ሰማዕታት። ናይ ሓባር መግለፂ እዩ ናይ ሰማዕታት። ካሊእ ንጎይታና ንመድሕና ኢየሱስ ክርስቶስ ዝመስሉ እዮም። ብምንታይ? ብግብሪ ከምቲ ቅዱስ ጳውሎስ ከምቲ ኣነ ንክርስቶስ ዝመስሎ ንስኻትም እውን ንዓይ ምሰሉ እንዲብል ኣብ ቀዳማይ ቆሮንቶስ ምዕራፍ 11 ቁፅሪ 1 ከምኡ እዩ ዝብል። ስለዚ ንክርስቶስ ዝመስሉ እዮም ሰማዕታት እዚኣቶም ኩሎም ዘመሳስልዎም ማለት እዩ። ስለዚ ብሓፈሻ ክንሪኦ እንተለና እዚኣቶም ዋላ ዝተፈላለየ መስካሕክሕ መከራ ይግጠሞም በ ብፀጋ ዝቕበሉ እዮም ሊቃውንቲ እንታይ ዝብሉ ሰማዕታት ሰማዕትነት ክቕበል እንተለዉ ንኣብነት ብሰይፊ ክስየፉ እንተለዉ ብሓዊ ቃፅል እንተለዉ ይሐሞም እዩ ሰብ እዮም። እቲ ዝገርም ነገር ይሕሞም እዩ። ኩላትና መርፊ ኣብ ጫፍ ኢድና እኳ ትወገና ተላ ክንደኛ ከምዝሕምም የተረፍዶ ብመጋዝ እናተቆረፁ ማለት እዩ የተረፍዶ ብሓዊ እናተቃፀሉ ግን እንታይ ደኣ እዩ ሊቃውንቲ ክጥይተሉ ብዓለማዊ ናይ ሓኪማት ቋንቋ ኣሎ። ሓደ ሰብ እግሪ ቆርፅዎ ተሎ ወይ ከዓ ኦፕሬሽን ክኸውን ተሎ ኣነስተዚያ ዝበሃል መድሓኒት ይወገብዎ ማለት እዩ። መድሓኒት ይወሃቦ ቃንዛ ከይስምዖ ሰማዕታት ከዓ እዚ ቃንዛ ከይስምዖም ታእዩ ዝገብሩ ዝብል መልስ ኣሎ ኣባ ጊዮርጊስ ዘጋስጫ ብዝገርም እዩ ዝገለፀ እዚ ኣብ መፅሓፈ ኣርጋኑን ኣብ ናይ ሶኒ ማለት እዩ ፀሎት ኣብኡ እዩ ዝገለፆ። ስለዚ ሰማዕታት ይብል ብዛዕባ ኣደና ቅዱስ ድንግል ማርያም ከመስግና እንተሎ ናትክ ቅድስናን ናትክ ፍቅርን እናሓሰቡ ከምኡ እውን ኢየሱስ ክርስቶስ ዝበፅሖ ኣብ ዕለት ዓርቢ ዝበፅሖ ፀባትዎ መከራ እናሓሰቡ ዝበፅሖም መከራን ሰማዕትነትን ኣይስምዖምን ኢሉ ገሊፅ ልክዕ ናይ ፀዋት መክና ኢየሱስ ክርስቶስ ክሓስቡ ተለዉ
ንዓት ኣብኣቶም ዘበፅሕ መከራ ኣይስምዖምን ማለት እዩ። ይሓሞም እዩ ግን እቲ ስለ ዝበልፅ ስለ ዝምሰጡ ብቲ መከራ ናይ የሱስ ክርስቶስ ብናደና ቅዱስ ድንግል ማርያም ፍቕሪ ስለ ዝምሰጡ ኣይስምዖምን ኢሉ ገሊፅዎ ኣሎ። እምበር ሰባት እዮም ይስምዖም እዩ ክሻዕ ክንዲዚ እዩ። ስለዚ ናይ ኢየሱስ ክርስቶስ መከራ ምሕሳብ ማለት ብዓሚቑ እንድሕር ሓሲብና ናይዚ ዓለም እዚ መከራ እምንቲ ዝኾነልና ማለት እዩ። ካብኡ ወፃ እንተኮይንና ግን ቁሩብ መከራ እኳ ተፍርሐና ማለት እዩ። ስኳና ሰማእትነት ናይ ደም ሰማእትነት ሊቃውንቲ እንታይ ይብሉ? ፈራሕ እኮ ክርስቲያን እኳ ይኸውን ይብል ፈራሕ ክርስቲያን ይኸውን ይትረፍዶ ናይ ሰማእትነት ተቐበል ማለት ናይ ደም ሰማእትነት ሰማእትነት ከዓ ክቐበሉ እንተለዉ ምዚ ተተሓዘ ኣብ ቅዳሴ ማርያም ከም ዝተፅሓፈ መን እዩ ዘፅንዖ? መንፈስ ቅዱስ እዩ ፅንዓት ዘቦ። ሰብ ስለ ዝደለየ ሰማእት ክኸውን ኣይኽእል። ፀጋ ኣለ ውህብቶ ኣለዎ ንኩሉ ኮ ይወሃወን እዩ ውህብቶ ኣለዉ። ኣብ ቅዳሴ ማርያም እንታይ ዝብል? ኣብ ወወልድ ወመንፈስ ቅዱስ ያፀንኡ፣ ኣብ ወወልድ ወመንፈስ ቅዱስ ያጠብኡ። እንዲህ ዝብል ኣብ ወወልድ መንፈስ ቅዱስ የፅንዑ፣ ኣብ ወወልድ መንፈስ ቅዱስ የጨክኑ ይብል። የጨክኑ ማለት እንታይ ማለት? ብኣወንታዊ መልክዑ ማለት እዩ። ንመንፈሳዊ ነገር ንሰማእትነት ፈራሓት ከይኮኑ ጨካናት ይገብሮም ማለት እዩ። እናሰሓቁ በቃ ምንም ስቕቕ እንተይብል ገጾም እንተይተፀወገ ክሳዶም ክሕረን እንተለዉ ገጾም ኣይፅወግ ማለት እዩ። ኣብታ ቅፅበት እቲኣ መን ጨካናት ዝገብሮ ማለት እዩ ከይፈርሑ ንድሕሪት ከይብሉ ከም ንቅዱስ ቂርቆስ ማለት እዩ ንዓደይ ትፍርሒ እንዲ ዝበለ ሳ ፈሪሓ ፀውሎት ገይሩ ግን ድሕሪኡ ጨኪና ማለት እዩ። ጥብዓት ሂባ ጭካነ ዝህብ ጥብዓት ዝህብ ከምቲ ንሃዋርያት መንፈስ ቅዱስ ክወርድ ተሎ ጭካነ ዝሃቦም ጥብዓት ዝሃቦም ፍርሓት ነይሮም መጀመርያ ቅድሚ መንፈስ ቅዱስ ምውራዱ መንፈስ ቅዱስ እዩ ጥብዓት ዝህቦም። ስለዚ ሰማእታት ሰማእት ነተቐበል እንተለዉ ብናይ መን ሓይሊ ማለት እዩ ብናይ እግዚኣብሔር ሓይል ኣብ ውሽጡ ናይ እግዚኣብሔር ሓይል ኣለዎም በ ብሰብ ጥራሕ ክንሪኦ እንተለና ግን ከቢድ እዩ ማለት እዩ። ስለዚ ብዙሕ ኣመቓቐላ ኣከፋፍላ ዋላ እኳ እተሃለዎ እዘን ክልተ ኣመቓቐላ እዚአን ንሕጂ ኣክላን። እሽ ሕራይ ቃልዮት የስምዐልና መምህር። ናብቲ ዝቕፅል ሓሳብ ክኸይድ ሞ ቅድም ናይ ሰማእታት ትርጉም ክንርኢ ከለና ምስክር እዮም ኢልና ነርና፣ ሰማእታት ብዛዕባ መን እዮም ዝምስክሩ ዝብል ሓሳብ እስክንርኢ ሞ ናይ ሰማእታት ምስክርነቶም ብዛዕባ መን እዩ ዝብል ንርኢ ንኽእል። ናይ ሰማእታት ምስክርነቶም ብዛዕባ ጎይታናን መድሓኒትናን ኢየሱስ ክርስቶስ እዩ። ከመስክሩ እንተለዎ ከዓ ንዝኣምኑን ንዘይኣምኑን እዩ ንክልቲኦም። ንዝኣምኑ ንክርስትያናት ከዓ ንኦርቶዶክሳውያን ብቐሊሉ ዝቕበልዎም ማለት እዩ። ብቐሊሉ እሺ ኢሎም ዝቕበልዎም ናት ንዝኣምኑ ማለት እዩ። ፍልጠት ንዘለዎም ሃይማኖት ንዘለዎም ፈሪሃ እግዚኣብሔር ንዘለዎም እዮም ምስክርነቶም ተሓደ እዚ። እቲ ካልእ ከዓ ምንም ንዘይኣምኑ ምንም ሃይማኖት ዘይብሎም ፈጣሪ እግዚኣብሔር የለን ንዝብሉ ዝተፈላለዩ ኣላውያን ነገስታት ንኩሉ ኣብ ዓለም ንዘሎ ህዝቢ ከምቲ ኣቐዲምና ዝረአናዮ ንሙሉእ ዓለም ከድኩም ሰበኹ ዝበሎም ንኩሉ እዩ ምስክርነቶም ተኻልኣይ ማለት እዩ። ንዝኣምንን ንዘይኣምንን ንዘይኣምኑ ከምህሩ እንተለዉ ምስክር ክኾን እንተለዉ ግን እንታይ ኣለዎ? ሰማእትነት ኣለዎ። ክሻዕ መቕታል እዮም ዝበፅሑ ማለት እዩ። ግን እሳቶም ጥራሕ ናይ ኢየሱስ ክርስቶስ ወንጌል ምምሃሮም እዩ ዝረኣዮም በ ናያቶም መከራ ስለ ዘይረኣዮም ዋናቱ ሓላፍነቶም እዮም ዝወፁ ማለት እ ቃልኪና ሓደራ ዝተውሃቦም ኣሎ ኣምህሩ እዮም ዝተባሃሉ። ናብ ሙሉእ ዓለም ከይድኩም ኣምህሩ ኣብ ቤተሰብ ካብ ቤተሰብ ራቕ ኢልካ ኣብ ከባቢ ካብ ከባቢ እንደገና ናብ ጎረቤት ሃገር ካብ ጎረቤት ሃገር ናብ ሙሉእ ዓለም ይብሎ ዓንቲ ዝረአናያ ኢየሩሳሌም ኣብ ንቤተሰብ ምምስካር ከም ዘለዎ ሓደ ሰብ ንይሁዳ ማለት ከዓ ቁሩ ርሕቕ ንዝበለ ከባቢ እንደገና ንሰማርያ ዝበሎ ርሕቕ ዝበለ እዩ ካብ ይሁዳ ሰማርያ ከዓ ኣብ ናብ ጎረቤት ዓድታት ማለት እዩ ውፅእ ኢልካ ምምሃር ኣብ እንደገና ወሰን ምድሪ ማለት ከዓ ክሳዕ ናይ ዓለም ወሰን ናይ ምድሪ ወሰን በላእየ ሰባት ዘበልዑ ኣለው ኣብ መፅሓፍቲ ከም እንሪኦ ክሻዕ እሳቶም ከይድኩም ኣምህሩ እዮም ዝተባሃሉ። ስለዚ ንዝኣምኒ ንዘይኣምን እዩ ምስክርነቶም። እቲ ካልኣይ ከዓ ብዛዕባ ኢየሱስ ክርስቶስ እዩ ምስክርነቶም። ብዛዕባ ኢየሱስ ክርስቶስ ምስክርነት ማለት ብዛዕባ ኢየሱስ ክርስቶስ ናይ ባህርይ ኣምላክነት እዮም ዝምስክሩ። ኢየሱስ ክርስቶስ ለቱ ስፋት ፍጡር እምበር ፍጡር ኣይኮነን። ኢየሱስ ክርስቶስ ፈራድ እምበር ኣማላዲ ወይ ከዓ ለማኒ ኣይኮነን። እዚ እቱም ብሓደ ምስክር ኣንድም ብዛዕባ ናይ ኢየሱስ ክርስቶስ ናይ ድሕነት መገዲ ብዙሕ ናይ ድሕነት መገዲ ፍኖተ እግዚኣብሔር ማለት እዩ። ብዛዕባ ናይ ኢየሱስ ክርስቶስ ምድሓን ብምልኣትን ብስፍሓትን እዮም ዝምስክሩ። ብሓፈሻ ብዛዕባ ነገረ እግዚኣብሔር እዮም ዝምስክሩ። ጥቕልል ክነብሎ እንተለና ብዛዕባ ኢየሱስ ክርስቶስ እዩ ምስክርነቶም ማለት ኢየሱስ ክርስቶስ ወይ እግዚኣብሔር ወልድ ቅድሚ ዓለም ስላሴ ብሓድነትን ብሰለስነትን ይምስገኑ ነይሮም። ሕጂ እውን ይምስገን ኣለው እስካዕ ዘለኣለም እውን እናተመስገኑ እዮም ዝነብሩ ስላሴ። ስለዚ ካብቶም ሰለስተ ኣካላት ሓደ ኣካል እግዚኣብሔር ወልድ ብፍሉይ ኣካሉ
አዳምን ሔዋንን ምስተሰሓቱ ካብ ገነት ምስ ወፁ ብዝተፈለየ ኣካሉ ድሕሪ 5500 ዘመን ካብ ኣደና ካብ ቅድስ ድንግል ማርያም ካብ ስጋ ስጋ ካብ ነብሳ ነብሲ ነሲኡ ተወሊዱ ምስ ተወለደ እውን ምስ ኣደና ምስ ቅድስ ድንግል ማርያም ተሰዲዱ ናብ ግብፂ ትምስክርነቶም ኣብ 30 ዘመኑ ከዓ ኣብ ባሕሪ ዮርዳኖስ ዝነበረ ናይ ዕዳ ደብዳበና ኣዳምን ሔዋንን ናይ ዲያብሎስ ባሮት ዝብል ናይ ዕዳ ደብዳቤ ብእምነ ሩካብ ዝተፀሓፈ ብዘይብስብስ ማለት እዩ ከም ኣምላኽነቱ ኣምኪኹ ከም ሰብነቱ ረጊፁ ኣጥፊኡልና ብኢድ ዮሃንስ ተጠሚቑ ብድሕሪ እውን ኣብዛ መዓልቲ እዚኣ ምስ ተጠመቐ እንተይውዓለ እንተይ ሓደ ናብ ገዳም ቆሮንቶስ ከይዱ 40 መዓልትን 40 ሌሊትን ፀይሙ ፆምና ባሪኹልና ሰለስተ ኣርእስተ ኃጣውኡ ከዓ ኣጥፊኡልና ድሕሪ ፆም ከዓ ናብ ቃና ዘገሊላ መፅኡ ሓዳር ናይ ሓዳ ናይ ዶኪማስ ሓዳ ናልኒ ዶኪማስ ሓዳር ባሪኹሉ ናይና ሓዳር ንኽባርኸልና እንተሎ ማለት እዩ ስለዚ እቲ ማይ እውን ሽዑ እቲ ማይ ናብ ወይኒ ለዊጡ ተኣምር ሰሪሑ ብድሕሪ እውን ሰለስተ ዓመትን ሰለስተ ወርሕን ወንጌል ኣምሂሩ ህሙማነ ነፍስ ብተኣምራት ህሙማነ ነፍስ ብትምህርቲ ህሙማነ ስጋ ብተኣምራት ኣድሒኑ እታ መዓልቲ እቲኣ ናይ ዓለም ዘድሕነላ መዓልቲ ምስ በፅሕት እውን ኣብ ዕለት ሕማማት ኣብ ሰሙነ ሕማማት ብፍላይ ከዓ ኣብ ዕለት ዓርቢ ብዙሕ ፀዋትወ መከራ ተቐቢሉ 6666 ጭጉራፍ ተገሪፉ 13 ሕማማተ መስቀል ተቐቢሉ 300 ናይ ሚስማራት ዓበይቲ ሚስማራት ወይከዓ ዕሾኻት ናይ ዕፅምቲ ጫፍጫፎም ተቲዖም ኣብ ርእሱ ከዓ ደፍኡሉ ናይ ዕሾኽ ኣኽሊል ሳዶር ኣላዶር ዳናት ኣዴራ ሮዳስ ብዝበሃሉ ዓበይቲ ሽንካራት ወይ ከዓ ሚስማራት ከዓ ሸንከርዎ 6 ሰዓት ክኾን ተሎ ሰቐልዎ 9 ሰዓት ክኸውን እንተሎ ቅዱስ ነፍሱ ካብ ቅዱስ ስጉኡ ብፍቓዱ ፈልዩ ኣብ ሲኦል ዝነበሩ ነፍሳት ብኣካለ ነፍሲ ከይዱ ሰላም ለኩልክሙ ሰላም ለዓኻትም ይኹን ኢሉ ሰበኸሎም ካብ ሲኦል እውን ናብ ገነት ኣውፅኦም 11 ሰዓት ክኸውን እንተሎ ዮሴፍን ኒቆዲሞስን ካብ መልእልተ መስቀል ኣውሪዶም ኣብ ሓዱሽ መቃብር ቀበርዎ ኣብ መቃብር ከዓ 3 መዓልትን 3 ለይትን ውዒሉን ሓዲሩን ድሕሪኡ ከዓ መቃብር ክፈትሉለይ መግነዝ ፍትሕለይ እንተይበለ ብባዕሉ ሓይሊ ብኣብ ሓይሊ ብመንፈስ ቅዱስ ሓይሊ ንሞት ብሓይሊ ተስአ ካብ ሞት ብሓይሊ ተስአ ምስ ተስአ እውን 40 መዓልቲ ኣብ መፅሓፈ ኪዳን ከም ተፅሓፈ ንሃዋርያት ትምህርቲ ኣምሃሮም ካብዚ ትስእ ኣብ 50 መዓልቱ ካብ ዝኣርግ ከዓ ኣብ 40 መዓልቱ ከም ዝኣረገ ካብ ዝኣርግ ከዓ ኣብ 10 መዓልቱ ማለት እዩ ድሕሪ እርገት 10 መዓልቲ እዩ ዘሎ ንሃዋርያት መፅናዓንዕ ዝኾነ ንሰማዕትነት ጭካ ነዚ መንፈስ ቅዱስ ዝኣኸሎም ኣንድም ድሓር እውን ኣብ ዳግማይ ምጽኣት ንኽስቀል ንኽግረፍ እንተይ ኮነስ ብክበበ ትስብኢት ማለት ካብ ኣደና ካብ ቅዱስ ድንግል ማርያም ብዝተዋሃዶ ስጋ ብግርማ መለኮት ብቅዱሳን መላእኽቲ ተዓጂቡ ክመፅእ እዩ ኢሎም ብዛዕባ ኢየሱስ ክርስቶስ ካብ ሀ ክሻዕ ፐ ምምስካር እዙይ ብዛዕባ ኢየሱስ ክርስቶስ ምምስካር ይበሃል እዚ ብሓፂሩ ኢና ንርአና ንብ እዚ እዩ ኩሉ ሃይማኖት እንብለ እውን እዚ ኮዩ ሓደ ሰብ ብዛዕባ ሃይማኖት እዩ ሞይቶ ሓደሓደ እንታይ እንታይ ብዛዕባ ኢየሱስ ክርስቶስ ዘይተምህሩ ብዛዕባ ሃይማኖት ተምህሩ ይብል ብዘይምፍላጥ ሃይማኖት እንብለኮ ኳንቴንት ኦፍ ፌዝ እዚ ኮዩ እቲ ውሽጡ ዘለኩ ትሕዝቶ ኮዩ እምበር ሃይማኖት ኢሉ ዝኾነ ነገር ዘይጭበጥ ዘይደሰስ ማለት እኳ ይኮነ ሃይማኖት ማለት ሃልወት እግዚኣብሔር ስለዚ ብዛዕባ ኢየሱስ ክርስቶስን እዮም ዝምስክሩ ከዓ ንዝኣምኑን ንዘይኣምኑን እዮም ሰማዕታት ዝምስክሩ ብጥብኣት ብዘይፍርሓት ማለት እዩ ሕዚ እውን ኣብቲ ዝቕፅል ክኸይድ ሞ ሰማዕትነት ሰለስተ ነገር ከም ዝሓዘ ይንገር እና እዚ ከመይ ማለት እዩ ዝብል ስከመይ ንሪዮ ሰለስተ ነገር እዩ ዝሓዘ ክበሃል ተለ ሃይማኖት ብዘን 3 መገድታት እዚአን ክኸውን ኣለዎ ሰማዕትነት ማለት እዩ እንታይ ማለት እዩ ሓደ ሰብ ንኣብነት ክሰርቕ ከይዱ እንድሕር ተቃትሉ እዚ ሰማዕት ኣይኮነ እንዲያውም ክልተ ጉድኣት እዩ ዘለዎ ሰብ እዚ ሓደ ኣብ መሬት ክእሰር ይኽእል ክቕተል እውን ይኽእል ኣብ መሬት ጉድኣት ኣብ ሰማይ ከዓ ሓጢኣተኛ እዩ ንስሓ እንድሕር ዘይኣተወ ማለት እዩ ስለዚ ወንጀል ክሰርሕ እንድሕር ተገኒዩ ተኣሲሩ ወንጀል ክሰርሕ ተገኒዩ እንድሕር ተገሪፉ ወይ ከዓ እንድሕር ተቐትሉ ክሰርቕ ዝተፈላለየ ሓጢኣታት ገበናት እናሰርሐ እንድሕር ተቐትሉ እዚ ወይ ከዓ መከራ እንድሕር በፂሕዎ እዚ ሰማዕት ኣይበሃልን ሰማዕት ንክበሃል ግን ብሰለስተ መገድታት ኣለው ሓደ ብሃይማኖት ክኸውን ኣለዎ ተመለኪዑ ሰማዕት እዩ ንክበሃል ሓደ ሰብ ምክንያቱ ሃይማኖት ክኸውን ኣለዎ ናይ ሰማዕትነቱ ምክንያት ሃይማኖት ክኸውን ኣለዎ እዩ እዚ ቅዱስ ጴጥሮስ ብግልፂ ገይሩ ፅሒፍልና ኣሎ ኣብ ቀዳማይ ጴጥሮስ ምዕራፍ 4 ካብ ቁፅሪ 15 ክሳብ 16 ብግልፂ ፅሒፉልና ኣሎ ከምዚ ይብል
ሓደኳ ኻባኻትኩም ቀታሊ ወይ ሰራቂ ወይ ገባሪ ኽፉእ ወይ ኣብ ነገር ካልኦት ኢዱ ዘእቱ ብምዃን መከራ ዝቕበል ኣይሃለኹ። እዘን ኩለን እዚኣተን ዝኣምሰለን እናሰርሐ መከራ ዝቕበል ማለት ሰማዕት ዝኸውን ኣይሃለኹም። ክርስቲያን ብምዃኑ መከራ እንተተበፅሖ ግና ስለዚ ስም እዙይ ንእግዚኣብሔር የመስግን እምበር ኣይሕፈር። ክርስቲያን ብምዃኑ ግን ሃይማኖተኛ ብምዃኑ ግን መከራ እንድሕር ተቐቢሉ ሰማዕትነት እንድሕር ተቐቢሉ ደስ ይበሎ። ንመን የመስግን? ንእግዚኣብሔር። ሰማዕት ነሱ ኢልካ ስለ ዘይግን እግዚኣብሔር ዝፈቐደሉ እያ ሰማዕት ዝኸውን ዋጋ ኣኽሊል ስለ ዘለዎ ብሃይማኖተይ ምኽንያት ክርስቲያን ብምዃኑ እዙይ መከራ ስለ ዝተቐበልኩ ሰማዕት ስለ ዝኾንኩ የመስገነካ ኢሉ ንእግዚኣብሔር የመስግኖ። ወንጀል ሰሪሑ ግን ሰራቅ ኮይኑ ግን መከራ ዝቕበል ካባኻቱ ካብ መንጎኹም ከይህሉ ኢሉ ብግልፂ ዝፀሓፈና። ስለዚ እቲ ሓደ ካብተን ሰለስተ ነገራት ብሃይማኖት ምክንያት ክኸውን ኣለዎ እዩ። እቲ ሓደ ሰማዕት ክበሃል መለክዑ ጎ እዩ። ካሊእ ሰማዕትነት ብባዕሉ ፍቓድ ክኸውን ኣሎ ሓደ ሰብ ብፍቓዱ። ብፍቓድ ማለት እንታይ ማለት እዩ? ነፃ ፍቓድ ማለት ንኣብነት ሰባት ወይ ኣላውያን ነገስታት ጨካናት ማለት እዩ ተፈላለዩ ጥራሕ ገንዘብ ስለ ዘለዎም እዩ ተፈላለዩ ዕላማ ስለ ዘለዎም እንታይ ክብሉ ይኽእሉ ንሓደ ሰብ ሃይማኖትካ ክሓድ ሞ ካብ ክርስትና ሃይማኖት ካብ ኦርቶዶክስ ውፃእ ሞ ንእግዚኣብሔር ክሓድ ሞ ማዕተብካ በጥስ ሞ ብዙሕ ስልጣን ደለኻየ ስልጣን ንህበካ ኢና ዝደለኻየ ገንዘብ ንህበካ ኢና ዝደለኻየ ወርቂ ዝተፈላለዩ ብቀሊ ሰብነትካ ኣብዛ ምድሪ እዚኣ ደስ ኢልቀብቕሊ ክትነብር ዝደለኻዮ ነገር ክንህበካ ኢና ግን ጥር ሃይማኖትካ ክሓድ ክብልዎ ይኽእሉ። ክንደይ መማረፅ እኒኦ ክልተ ሃይማኖት ተካሒዱ ስጋዊ ጥቕሚ ኣለው እዚ እንድሕር ዘይ ክሓደ ከዓ እቲ ስጋዊ ጥቕሚ ይቃሪ ኣሎ። ስለዚ ብፍቓዱ እዞም ዝዘርዘርናየን ነገራት እዚአን ኩለን እዚአን ንስኻትኩም ዝበልክዎም ናይ ስጋዊ ጥቕሚ እዙ ሓላፋ እዩ። ኣነ ይደልን ምስ እግዚኣብሔር ዘሎ ቁሩብ ነገር እሱ ይሐሸኒ። ሃይማኖት የኸቢረ ማዕተብ እንተ የበጠስኩ ማዕተብ ምጣት ክንብል ተሎ ማዕተብ እዚ ጥራሕ ማለት ኣይኮነ ሃይማኖት ዘይምክሓድ ማለት እዩ። ንኢየሱስ ክርስቶስ እናምለኽኩ ፈጣሪየ እናምለኽኩ ምንባር ይሐሸኒ ክሻዕ ዕለተ ሞት። ስለዚ ናታትኩም እዚ እቱ ንጣወት ኣየምልኽን ወይ ከዓ ናይካት ኣይቅብል ከምን ሰለስተ ደቂቅ ማለት እዩ። ንሕና ዋላ ቀተለና እምበር እግዚኣብሔር ከድሕነና ይኽእል እዩ ካብዚ ጣወት እዚ ካብዚ ናትካ መከራ ግን ዋላ ኣየድሕነና ታዝገርም ኮይ ዋላ ኣየድሕነና ዋላ ድየድሕነና ማለት ስለዘየድሕና ይኮነ ምስክር ኮይና ሰማዕታት ኮይና ክንሓልፍ ክንመውት ፍቓድ ኮይኑ እኳ ዋላ ካብዚ ግዜዊ ሓዊ እዚ ኣየድሕነና ስኻ ጠጠውን ዘብልካዮ ምስሊ ጣወት ግን ዓይንሰግድን እዩ ዘልዎ። ስለዚ ብፍቓድ እምብለይ ጠንጠንና ኢሉ ሰባት ንዘምፅልና መማረፂ ዘይምቕባል እዚ እንታይ እዩ? ብነፃ ፍቓድ እዚ ካልኣይ እዩ እዩ። ተሳልሳይ እቲ ናይ መወዳእታ ደረጃ ሰማዕትነት እዩ እዚ ያው ከምቲ ዓንቶ ዝብልና ናይ ደም ሰማዕትነት እዩ። ብሰይፊ ምስያፍ ክኸውን ይኽእል ብእምኒ ተቓጥቂጥካ ምማት ይኸውን ደም ምፍሳስ ዝተተሓሓዘ እዩ። ስለዚ በዘን ሰለስተ ነገራት እዚአን ሓደ ሰብ እንታይ ክኸውን ኣሎ? ሰማዕትነት ትቕበል ካብዚአን ወፃእ ግን ሰማዕት እዩ ኢልካ ምምዳብ ከቢድ እዩ ማለት እዩ። ኣብ ካልኣይ መቃብያን ምዕራፍ 13 ካብ ቁፅሪ 1 ክሻዕ 14 ስለ እግዚኣብሔር ኢሎም ሰብነቶም ንሰማዕትነት ከም ዝሃቡ ብሰፊሑ ቁፅሩ ሰፊሑ እዩ ዘሎ ንተመልከትና እዚ ብሰፊሑ ከነብዎ ይጋብዝ ማለት እዩ። ብጣዕሚ ብዝገርም ነገር እዩ ዝተገለፀ ከመ ገይሮም ሰማዕትነት ከም ዝቕበሉ። ንሰማዕትነት ዘብቆ ቅድሚ ኩነታት ምዝ ተሓይዝና ንርአዩ ቅድሚ ኩነታት ኣሎ ስቕ ኢልካ ሰማዕትነት ምቕባል የለን። እቶም ቅድሚ ኩነታት ኣየት ናይ መጀመርያ ብእግዚኣብሔር ምእማን እዩ። ብእግዚኣብሔር ንድሕ ዘይኣመነ እንታይ ሰማዕት ክበሃል? እቲ ዋና ቁፅር ሓደ ስ እዩ። ቅድሚ ኩነት ንዓለም ንሓጢኣት ፍፁም ምፅላእ እዩ። በቃ ምንዓቕ ማለት እዩ ፍፁም ምንዓቕ። ካልኣይ ንዝኣመንዎ ብሂወት ምንባር ኢየሱስ ክርስቶስ ኣምላኽ እዩ ኢልና ናይ ክርስትና ኣስተምሮ ስለ ዘምሃርና እንድሕ ሰማዕትነት ዝሓትት ኮይኑ ሰማዕታት ክንከውን ኣለና እዩ። እዚ ብሂወት ማለት እዩ ብቓል ኣሎ እንደገና ብሂወት ብግብሪ ምፍፃም ማለት እዩ። ስለዚ ብሂወት ምንባር እዩ ናይ መወዳእታ ንዝኣመንዎ ምምስካር ካልኦት እንደገና ንካልኦት ሰባት ከዓ ምምስካር። ብዙሓት ዘይፈልጦ ኣሎ ብዛዕባ ሃይማኖት ብዛዕባ ሰማዕትነት ዘይፈልጦ ኣሎ። ስለዚ ብዛዕባ ነገር እግዚኣብሔር ብዛዕባ ሃይማኖት ከዓ ንካልኦት ምምስካር እምበር ክርስትያን ስሱዕ ኣይኮነን ንባዕሉ ጥራሕ በሊዑ ስቕ ዝብል ኣይኮነን ንባዕሉ ጥራሕ በረኸት ረኺቡ ንባዕሉ ጥራሕ በረኸት ዘርክብ ነገር ፈሊጡ ንካልኦት ስቕ ክብል እየብሉን ስሱዕ ኣይኮነን ክርስትያን። ስለዚ ምምስካር ማለት እዚ ንካልኦት ምምስካር እዚኣቶም ቅድመ ኩነታት እየን ማለት ንሰማዕትነት። ሽሕራ ይቐኒል ሕዚ እውን ዝኸበርኩም ተመልከትና ብዛዕባ ሰማእታት ዝተመልከተ ቀዳማይ ክፋል ዝተኸታተልኩም ይመስል ነይሩ። ናይዚ ዝቐፀለ ካልኣይ ክፋል ድማ ኣብ ዝቕፅል ሰሙን ናባኹም ናብ ተመልከት ክነቐርብ ኢና። ክስካብ ቀፃሊ ሰሙን ድማ ልዋም ቅን ይኹነልኩም። ቀዳማይ ክፋል ብዙ እዩ ዝሰናበተኩም ወፃ